سلام كبرات حوات روما عند غريكم دلي زلو انت عايز بها لي زيد ناي فرنو انت عايز بها الكمي قرنا حنو دالي غريكم دلي عندو كم ستريو نزيرو نمسرح زد لينا تريو عالوهم تانتاكم سغونا عبزي سغالة ناكورو بعد كيران كيرو يمونيات مستي بحان ساكو زل سرا زلو كم زكيركم كتما وتقوات كورو لكم بحان سابيز بسلو لكم تم زكيركم شكور تغب سريو بزي عالو بزي كا دنش عالنا بزي كا لكعكم او كومي دار عالنا مالتي زي بابريكا ይህን ብቻና አለና ማለት አብዚ ካሮት አለና ማለት እዚያ ናስቤዛ እዚያ ምናልባት ግን ክትወስቆሉ እንዳርደልኩም ከምባል ዝኩኒ ወድ ዝኩኒ መሳሊ ክትወስቆሉ ትቆሊኩም ካብ ስተረፍ ንዑ ዘድሌና ሃኒ እዚ ፓፕሪካ ቆሩብን ምርር ዝበላ ሆነልኩም ማን ቆሩብ ከሰብ ዝሆልለኩም እዚያ እዚ ጸሊም በርበረ ማለት ብዙሕ ስለ ዝኾነ ቅርብ የብዝሓሉ ኣለኹ ኣነ ከምዓኹምዎ ማለት ግድን ቅርብ እንድሕር ጌርኩማ ኣነ ብዙሕ ጌረ ስለ ዘለኹ ንኸም እየ ኣብዝሕሉ ካብኡ ዝተረፈ ኸኒ ዘይቲ ማራተው ዝሕሉ የብልኩምና መብዛሕትኡ ከም ዘይቲ ዝሕሉ እዩ ግን ቅርብ ከምዝትርእዎ ንዕኡ መበል ጥራይ ብርዘይቲ ስለ ዘብዛሕ ካብ ይበስር ማለት ኣይኮነ ብዘይ ብቅርብ ዘይቲ እውን ክበስል ይኽእል እዩ ሽዑ ልክዕ ከምዚ ኣብ ስገበርነየ ከምዚ ኣብ ስገበርነየን ንሓዋውሰን እዚ ናይ ኮሮና ከይወስለኩም ናይ ክሽነይ ክሽናዎም ዚጌርኩም ክጥቀምሉ ትኽእል ኢኹም እዚ ጓንቲ ኢደ ጌርዮ ዘለኹ ናይ ኮሮና ኣይኮነን ከምዚኣ ጌርና ንሓዋውሳ ማለት እዩ ከምዛ ትሪእዋ ዘለኹም ጌርና ምስ ሓዋውስናየን ዳሓር ኣብ ፎርኖ ነትዋ ኣብ ፎርኖ ንልዕሊ 4 ደቂቕ ዝኸውን ብ250 ክሳብ 280 ጌርና ክሳብ ልዕሊ 4 ደቂቕ ምክንያት እዩ ከነፅንሖ ክክእል ኣለና ኣብ መንጎ ግን ክንገማጠሎ ክክእል ኣለና እንዳውፀና ወይ ሓዋ ኣጥፊና ንገማጠሎ ማለት እዩ ዳሓር ኣብ መወዳእታ ከ ብሓንሳብ ክንርአና ከመይ ከም ትኾነልና ክሳብ መወዳእታ ምሳይ ክትፀንሑ ድማ ይላበወኩም ተርካብ መንጎ ርኢኸ ጥራይ ክኢድከ ማለት ኣይኮነ ክሳብ መወዳእታ ዝኾነ ነገር እንዳርኢኸ ፅቡቅ ክሰርሖ ትኽእል ኢኻ ኣብ መንጎ ርኢኸ ግን ካብዚ ንላሓር ዘሎ ናብ ባዕለ እንዲ ክቁፅሎ ዝኽእል ገለገለ እንተኢድካ እዘይ ክትብሎ ትኽእል ኢኻ ንዳሕራ ፅቡቅ ጌርካ ነታ ቪድዮ ተሪኸ ግን ክሳብ መወዳእታ ማለት እዩ ዳሓር ኣይክጠፋእካን ኢኻ ካልኣይ ግዜ ንስሓ ክሰርሓ ትኽእል ኢኻ ንቐፃሊ ኸ ኣይጠፋእካን ማለት እዩ እሽ ምባርሓ ኣብ መወዳእታ ይረኽበና ሶሪ ሕዋት ሎማ እንቲ ይሰራሕ እኳን ፈርከ ቲክቶክ ቲክቶክ ክርኢ ረሲዕዮ ሓሪሩ ፀኒሕኒ ሕዚ ክጓሓፊ ኣይጓሕፎን ክምጥልጥል ኣቢሎ ቁር ክዕርየ እምበር ኣይጓሕፎን እዩ ኣጋጣሚ ከምዛ ትሪኦ ኣሎ ማለት ቲክቶክ ክርኢ ሓሪረ እዚ ኩሉ ኣስቤዛ ንብላሽ ክኸይድ እዩ ማለት እዩ ግን ኣነ ንብላሽ ኣይሰዶ ኒ እንታይ ባር ኮይኑ ሶሪ ፅቡቅቲ ክሰርሓ ዝሓሰብኩ ቲክቶክ ኣስሜደ እንታይ ዘይገበረና ኣብ መወዳእታ ከምዛ ትሪእዋ ዘለኹም ኮይናተለይ ማለት እዩ ፐርካ ይጓሓፍ ኳን ዳሓኒ ነይሩ ዝሓረር እዩ ዝመስል እምበር ገማጢለ ከምዝሓሽ ክበረ ኣብ ቀፃሊ ራኽበና ቻው ጋይስ